سلام كميل لكم كبرات خطاتلتي ناي دمس حلنا channel نلومي حيزلكم قريبا زلكم مدب نيوتكم ازيوز تقم كوينو بزعبا عتالا ليا غونصي زدهبي كدميو جن بزعبا انتاينت مبغسن سعبينن غونصي غلكبل غونصي عمونغو كلتا وي كاون العلي زخونو سبات زفتر زي مقدداو زي مسمعمع مالتيو عمونغو دك سبات زفتر غونصي بزتفلالي ملكع خون يغليو نسون اول كسبات عم محبرسب سدرا بيت غونصي كغاطم يخليو عمونغو سبات غونصي كفتر نوبرن بهارياونيو مخنياتو ودسب اب علتاوي منبابرو ካብ እዋን ናብ እዋን ቀስ በቀስ እናተምሃረ ንንባዕሉ እናተዓራረመ ዝኸይድ እምበር ፍጹም ስሕተት ዘይብሉ ፍጡር ማለት አይኮነን እታ ገዳስ ነገር ንምንታይ ጎንጽ ተፈጢሩ ዝብል ዘይኮነስ ብኸመይ መገዲ ወይ ከዓ ብኸመይ አገባብ ተፈቲሑ ዝብል እዩ መበገስታት ጎንጺ ኣዝዮም ብዙሓት እኳ እንትኾኑ እቶም ቀንዲ ግን እዞም ሕዚ ዝገልጸልካዮም እቲ ቀዳማይ ጉጉይ ኣረዳድኣ ምህላው እዚ ማለት ክልተ ሰባት ሓሳብ ኣብ ዝለዋወጡሉ እዋን ኣተሓሳስቦኦም ንነገራት ዝርኢሉ መነጽር ኣዝዩ ዝተፈላለየ ብምዃኑ እቲ ሓደ ኣብ ናቱ ርእይቶ ተመርኪሱን ብለዋህነት ዝተዛረቦ ነገር እቲ ካልእ ድማ ብኣሉታ ክርድኦ እንተኽኢሉ ኣብ መንጎኦም ዝፍጠር ዘይምርድዳእ ናብ ጎንጺ የምርሕ ናይ ሓደ ሰብ ኣተሓሳስባ ዝውስኑ ነገራት ብዙሓት እንትኾኑ እሳቶም አተዓባቢያ ባህሊ ዕድመ ሃይማኖት እዮም ኣብ መንጎ ደቂ ሰባት ናይ ሓሳብ ኣፈላላይ ክህሉ ግድን እዩ እዚ ናይ ሓሳብ ኣፈላላይ መብዛሕትኡ ግዜ ናይ ጎንፂ ምኽንያት ኮይኑ ዝረኣየሉ ኩነታት ኣሎ እዩ እዚ ክብል እንተለኹ ግን ኩሉ ሰብ ብሓሳብ እንተተፈላልዩ ይበኣስ ማለት ዘይኮነስ ዝተወሰኑ ሰባት ምዃኖም ንምግላጽ እዩ መብዛሕትኡ ግዜ ጎንፂ ዝፈጥሩ ሰባት ሓቅነቱ ብዘይገድስ ናይ ባዕሎም ሓሳብ ኣብ ልዕሊ ካልኦት ክጽዕኑ ዝደልዩ እዮም እቲ ዘቕረቡ ሓሳብ ቅቡልነት እንተስኢኑ ድማ ኣዝዮም ይናደዱን ይሓዝኑን እዮም እዚ ዝኾነሉ ምኽንያት ድማ እቲ ምስኦም ዘውግዕ ዘሎ ሰብ ሓሳቦም ዘይምቕባሉ ከም ውርደት ንዕቐትን ታሕተዋይነትን መሲሉ ስለ ዝስምዖም እዩ ሓደ ሰባት ክዛረቡ ሰሚዕኹም እንተኾይንኩም እገለኮ ሙዱ ምሳይ ብጣዕሚ እዩ ዝተኣታቶ እገለ ግን ሙዱ ምሳይ ኣይኸይድን ይብሉ በዚ ድማ ንደቃይቕ እውን እንተኾነ ምስቲ ዝብልዎ ዘለው ሰብ ግዜ ክሕልፉ ኣይደልዩን እቲ ሙዱ ምሳይ ይኸይድ እዩ ዝብልዎ ሰብ ነቲ ነገር ብውሽጡ ይእመነሉ ኣይእመነሉ ብዘይገድስ ንዓኣቶም ክሕጉስ ኢሉ ርእሱና ነቕነቐ እወ ስለ ዝብሎም እዩ ገለ ድማ ብልቡ ዘይተቐበሎ ነገር ንኸምስል ኢሉ ወይ እውን ወጠጥ ንኸይፍጠር ኢሉ ቀልዓለም ክዛረብ ዘይደሊ ሰብ ኣሎ ኣብዚ እቲ ቀንዲ ፀገም ሰሚዑ ሱቕ ምባሉ ዘይኮነስ ተጋጊኹም ናተ እዩ ትኽክል እናበለ ዝፈጥሮ ክትዕ ናብ ጎንፂ ዘምርሕ ምዃኑ እዩ እቲ ክኸውን ዝግብኦ ነገር ግን ዝመሰለ ሓሳብ ምስ ገለጸ መኸራኽርቱ ንኽኣምን ወይ ንኽረዳዳእ ቁሩብ ዘይምዃኑ ግንዛበ እንተወሲዱ ብዙሕ ከይደኸመን ካልኦት ፀገማት ከይፈጠረን ሽዑ ንሽዑ ነቲ ወግዒ ከቋርጾን ክቕይሮን ይግባእ ገለ ንቑሓት ሰባት ከምዚ ዓይነት ኩነታት ከጋጥሞም እንተሎ ከየቋረፀ ብዘለዎን ተቐፂሉ እናበይ ከምርሕ ከም ዝኽእል ኣቐዲሞም ስለ ዝግንዘቡ እዚ ንምክልኻል ኢሎም ወግዒ ደሞ ክንቅይር ይብሉ እዚ ማለት እቲ ንስኻ ትብሎ ሓሳብ ዘይኣምንሉ ምዃኖምን ልዕሊ ኩሉ ድማ ሓዱሽ ሓሳብ ንምቕባል ድልውነት ዘይብልካ ምዃንካን ንምግላጽ እዩ ሰባት ካብ ከይተረዳድኡ ብኸምዚ ኣገባብ ክፈላለዩ ሓሳብ ንሓሳብ ብነፃነት ተለዋዊጦም ተዘስማምዑ ጽቡቕ ነይሩ ነገር ግን ናይ ካልእ ሓሳብ ንምቕባል ድልዋት ተዘይኮይኖም ካብ ጥቕሙ ጉድኣቱ ስለ ዝበዝሕ እንተተረፈ ዝበለጸ እዩ እቲ ካልእ ዘይምርድዳእ ንኽፍጠር ዝገብር ድማ ገለ ሰባት እናተዛረብካዮም ብውሽጦም ካልእ ሓሳብ እናሰላሰሉ ይጸንሑ እሞ ነቲ መልእኽቲ ፍረ ነገሩ ብግቡእ ከየዳመፁ ንኸምስል ኢሎም ርእሶም እንትንቕንቑ ምሳኻ ዘለው ስለ ዝመስለካ ሽዑ ሃንደበት ምስቲ ናትካ ሓሳብ ዝጋጮ ነገር እንትዛረቡን እቲ ንስኻ ዝበልካዮ ገልቢጦም ስለ ዝርድእዎ ናብ ዘይተደለየ ጎንፂ ንኽትኣቱ ይደፋፍኡኻ ከምዚኦም ዓይነት ሰባት
ኮነይሎም ነትናት ከሐሳብ ከይሶም ዕደልዮም ዘይኮነስ ብልምዲ ምሰብ ከዋጉዕ እንተለው ተደጋጋሚ ሐሳቦም ስለዝስረቕ እዩ እቲ ካልእ መበገስ ጎንፂ ድማ ኣብ መንጎ ሰባት ዝግበር ውድድር እዩ ገለ ሰባት ካብ ካልኦት ልዒሎም ክረኣዩ ዝደልዩ ብምዃኖም ዘቕረብዎ ሓሳብ ንዘይቕበሎም ሰብ መናሓንሕቶም መሲሉ ስለ ዝረኣዮምን ደረጃኦም ከም ዝወረደ ስለ ዝስምዖምን ናይ ማንም ሓሳብ ክሰምዑ ይደልዩ በዚ ምኽንያት ድማ ሓደ ምስኣቶም ክረዳድኡ ዝደልዩ ሰባት ጠባዮም ስለ ዝፈልጥዎም ንኸየናድድዎም ኢሎም ኣቐዲቦም ጎይታይ ጌጋ ክልኣለይ ደኣ እምበር ኣነ ዶ ካብኦም ፈሊጠ ብምባል ዘረብኦም ይጅምሩ ከምዚ ክበሃሉ እንተለው እቶም ላዕለዋይነት ዝስምዖም ሰባት ጎይታይ ደኣ ሓሳቦም ደኣ ይቐጽሉ ይብልዎም እቶም መጀመርታ ጎይታይ ዝበሉ ናይ ሕድሕድ ሰብ ባህሪ ስለ ዝተረድኡ ከከም ኩነታቱ ኣቀራርቦኦም ኣመዓራርዮም ዝቐርቡን ምናልባት ድማ ኣብ መንጎኦም ገለ ትፅቢት ዘይተገበረሉ ሕማቕ ነገር እንተተፈጢሩ ድማ ኣዘራርቦኦም ተሎ ብምቕያር ጥዑማት ቃላት ተጠቒሞም ነቲ ኩነታት ይረጋግዕዎ ከምዚኦም ዓይነት ሰባት ሰብ ንኸየኾርዩ ንሕድሕድ ዝዛረብዎ ፍረ ሓሳብ ዝምርምሩን ብኸመይ መልክዕ ከቕርብዎ ከም ዝኽእሉ ዝፈልጡን ብምዃኖም ኣዝዮም በላሕቲ እዮም ኣብ እዋን ሽምግልና ምስ ናይ ሰባት ባህሪ ኩነታት ኣገናዚቡ ተዓጻጺፉ ዝኸይድ ሰብ ኣዝዩ ተደላይ እዩ እቲ ካልእ ኣብ መንጎ ሰባት ጎንፂ ንኽፍጠር ዝገብር ድማ ብዕድመ ካባና ምስ ኣዝዮም ዝዓዊና ሰባት ሓሳብ ንኽንለዋወጥ ኣብ እንሞክረሉ እዋን እቲ ናታቶም ኣተሓሳስባን እቲ ናትናን ሰፊሕ ኣፈላላይ ስለ ዝህልዎ ኣብ መንጎኡ ንዝፍጠር ናይ ሓሳብ ኣፈላላይ ናብ ጎንፂ ከምርሕ ይኽእል እዩ እቲ ጎንፂ በቶም ብዕድመ ዝዓዊኻ ሰባት ክጅምር ዝኽእለሉ ኣጋጣሚ ሰፊሕ እዩ ምኽንያቱ ሰባት መብዛሕትኡ ግዜ ዓበይቲ እንተኾይኖም ኣብ ንእስነት ዕድመ ኮይኑ ዝከራኸሮም ሰብ ከም ንዕቐት ገይሮም ስለ ዝሓስብዎ እዩ እዚ ማለት ግን እቲ ንስኻ ዝተዛረብካዮ ጌጋ እቲ ናቶም ግን ልክዕ እዩ ማለት ዘይኮነስ ሓቅነቱ ብዘየገድስ ዝኾነ ይኹን ኢልካ ዓበይቲ ብምዃኖም ተገንዚብካ ሓሳቦም ከይነፀካ ዘይምቕባልካ ጎንፂ ክፍጠር ስለ ዝገብር እዩ ከምዚ ክብል እንተለኹ ግን ዓበይቲ ሰባት ክተኽብር ኣለካ ኮይኑ ግን ንዘጋጥም ናይ ሓሳብ ኣፈላላይ ቀስ ጌርካ ልቦም ደጊፍካ ትሕትና ብምግባር ክትረድኦም ተኽኢልካ እቲ ዝበለጸ እዩ ካብዚ ወፃኢ ፍጹም ዘይቕበሉኻ እንተመሲሎም ግን ኣመና ክትገታትሮም የብልካን እቲ ሳልሳይ መበገሲ ጎንፂ ክርኢ እንተለና ድማ ኣብ መንጎ ክልተ ሰባት ካልእ መንጎኛ ሰብ እንተኣቱ ጎንፂ ዝፍጠረሉ ኩነታት ኣሎ እዩ እዚ ክብል እንተለኹ ናይ ሓሳብ ኣፈላላይ ሃሊዎም ንዝከራኸሩ ሰባት ካልእ ሰብ ኣትዩ ንሓደ ወገን ብምድጋፍ ከባእሶም ይኽእል እዩ ክቡራት ተኸታተልተይ ሕዚ ድማ ናብቶም ሳዕቤናት ጎንፂ ክንኣቱ ሳዕቤናት ጎንፂ ኣዝዮም ብዙሓት እኳ እንተኾኑ እቶም ቀንዲ ግን እዞም ሕዚ ዝገልጸልካ እዮም እቲ ቀዳማይ ስነ ኣእምራዊ ጭንቀት እዩ ካልኣይ ግዜ ምብኻን ሳልሳይ ማሕበራዊ ርክብ ምብልሻው ራብዓይ ኣካላዊ መጉዳእትን ሞትን ከስዕብ ይኽእል እዩ መፍትሕታት ወይ ሜላታት ኣተኣላለያ ጎንፂ እዞም ሕዚ ዝገልጸም እዮም እቲ ቀዳማይ ስምዒታዊ ዘይምዃን እዩ እዚ ማለት ከይተናደድካ ስምዒትካ ተቆጻጺርካ ተረጋጊኻ ሓሳብካ ምቕራብ እዩ ሓደ ሰብ እንተዘይተረጋጊዑ ዘየድሊ ዘረባታት ክመልቆ ይኽእል እዩ እቲ ካልኣይ ድማ ሰብ ጌርካ ፊት ንፊት ተቐራሪብካ ምዝርራብ እዩ እዚ ምስቲ ዝከራኸረካ ሰብ ብግልጽነት ኣብ ቅድሚ ሽማግለ ሓሳብኩም ብግልጽ ተቕርቡሉ እዩ እምበኣርከስ ክቡራት ተኸታተልቲ ናይ ድምፂ ሕልና ቻናል ንሎሚ ዝበልክዎ መደብ ነዚ ክትከታተልዎ ጽናኹም ይመስል ነይሩ ነዛ ቻናል ሓደሽቲ ዝኾንኩም ሰባት ድማ ሰብስክራይብ ላይክ እና ሼር ብምግባር ኩሉ ግዜ ብዝለቆም ቁም ነገር ሓዘል ቪድዮታት ተማሂርኩም ህይወትኩም ንኽትልውጡ ተስፋ ገበር ክሳብ መወዳእታ ስለ ዝተኸታተልኩምኒ ድማ ኣዝየ መስግን ሰላም